ሃገረይ ኤርትራ፣ ሃይማኖተይ ኤርትራ። ኤርትራ እያ ኩሉ ነገረይ ይብለና ኣሎ ወዲ ጣባ ማለት እዩ። ሕጂ ኸዓ ዓሌት ትግራይ ዝበሃል ንሕና የብልና። ቅበፁ። ሕጂ ወዲ ዓድና ኢኻ ክብለካ ከለኹ ቀረባ ሓው ኢኻ ብስሩ። ትግራይ ሃገር ክሳብ ትኸውን ምስ ስታሊን ሓደ ሳተላይት ገይሮም ክሰርሑ ተስፋ ንገብር። ዌልካም ኣዱ ብሌናዊት። ንሕጂ ሳትላይት ኣውፂኦምስ ንእስያስ ክጉምጥልዎ። ኣታ ንሕና በቃ ስኢልና ከይድና ዶ ኳዕኳዕ ኢልና በቃ ኣሪግና ገለ ንሰን በቃ ሲለን ንእሽተለይ ኮይነን መፅየን። እንኳዕ ደሕና መጻኻ ወዲ ዓድና ይብሉኻ ኣለዉ። መሬት ለተደሊኻ ንበካ ኢና፣ ተደሊኻ ኣብ ሓውዜን፣ ተደሊኻ ተንቤን። ክንዎ ኢና ሓጂ መሕፀቢ ወርቂ ገለ ገለ ማዕበል። ኣብ ዓድና መፂኻ እስኪ ኢንቨስት ግበር። ካብ ማዕበል ሰልጠነ ይዓቢ። ተፈታዪ ሾው ኢዝ ኖባዲ። በቃ እዚኣ ሓዳሽ እያ፣ ትኩስቲ ሓይሊ ማለት እዩ። ሰልጠነ ካብ መራሕ ሃገር እዩ። ኣታ ወዲ፣ ከምዛ ናይ ወዲ ዘረ ገይረ ዘቀባጥረለይ ከማን ኣብዚ ደንበ ፍትሒ ረኣኹን እያ። እዛ ትዛረብዋ ዘለኹም ጽባሕ ንግሆ ዋጋ ትኸፍሉላ። ማዕበል በቃ ኩላህና ማለት እዩ፣ ኩላህና ሒዝካና በቃ ስኢካ ሰብኣይ። ጽምዶ ምስ ፈሸለት ኣወል ዝበሃል ኣይክንርእየና። ኤርትራ ከባቢ 4 ቢልዮን ዕዳ ኣለዋ ማለት እዩ። ዕዳ ተወለድና ክንጻመድ። ኣረ ግደፍ። መርፍእ ዝሰረቐን መድፍዕ ዝሰረቐን ሓደ ኢሉ ጸብጻብ ገይሩሉ ኣሎ መንግስቲ ኤርትራ። ተመችያትኒ እያ እዛ መርፍእ ዝሰረቐን መድፍዕ ዝሰረቐን ሓደ እዩ ትብል። ቤተክርስትያን ከይደ ከማን ኣይፈልጥን። ኣይ ንዕኡ እንዲ ደኣ ከነው ኣቢሉ ሒዙካ ዘሎ ወድነይ። ኣብ ዓድዋ ራብዓይ ክፍሊ እንድሕር ኮንካ ካብቲ ዓዲ ትባረር ኢኻ፣ ወንጀል። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። ደሓን ኢና መቸም፣ እስኻ ከመይ ኣለኻ? ኣነ ብወገነይ እግዚኣብሄር ይመስገን ሰላም እየ ዘለኹ። ንስኻትኩም እውን ከምዚ ኸማይ ከም እትህልዉ በዓል ምሉእ ተስፋ እየ። ናብ ናይ ሎማዓንቲ ቪድዮ ኢና ክንሰግር። እሺ። ኣብ ናይ ሎማዓንቲ ቪድዮ ብጣዕሚ ብጣዕሚ ፍልይ ፍልይ ዝበሉ ትሕዝቶታት እዮም ዘለዉ። ንስኻትኩም ክሳብ መወዳእታ ምሳይ እንተጸኒሕኩም ኣዚኹም ትግረሙሎም ነገራት ክኾኑ ከም ዝኽእሉ ኣይጠራጠርን። ነዚ ቻነል እዚ ሓደሽቲ እንድሕር ደኣ ኮይንኩም ማለት እዩ፣ ሳብስክራይብ፣ ላይክ፣ ካሜንት፣ ሼር ክትገብሩ፣ ነባራት እንድሕር ደኣ ኮይንኩም ድማ ማለት እዩ፣ ሃናጺ ዘበለ ርእይቶ እንዳጸሓፍኩም ክትከዱ እየ ዝላቦ። ኣስቴር ተኽለ ዝሃበትኒ ርእይቶ እዩ። "Keep up the good job" ኢላትኒ፣ ላይክ ላይክ ገይራትለይ ኣላ። የቐንየለይ ኣስቴር ተኽለ። TBT ሚድያ 7397፣ ሽደን ማዕበል ወዲ ገዛኻ ወዲ ሽረ ምዃኑ ምስ ፈለጥካ ኣብ ጎኑ ጠጠው ኢልካ ናይ ስጋ ነገር ይገርም እያ። ኣሜዚንግ እዩ ወድነይ። ካብ ምንታይ ኢኻ ኣምፂኻዮ ኣይፈልጥን እየ፣ ግን ብጣዕሚ እየ ተደኒቐሉ ከምዚ ዓይነት ዘረባኻ ማለት እዩ። ላይክ ገይረልካ ኣለኹ። ብጣዕሚ ኢኻ በቃ ስሒቕካኒ በዚ ወግዒ እዚ። ንግሆ ናይ ብሓቂ በይነ እየ ስሒቐሉ እቲ ዘረባ ማለት እዩ። ዓንዳት ተኽለ ማለት እዩ፣ ርእይቶ ዝሃበኒ። መቸም ርእይቶ ኣብ ስደት ኮይንካ ከቢድ እዩ፣ ምኽንያቱ ኣብ ከብዲ ጽጉብ የለን ጥሙ እዩ። ኣነ ኣብ ስደት ኣለኹ፣ ጽምዶ ኣይድግፎን እየ። ስለ ዘይደገፍክዎ ግን ህዝቢ ትግራይ ዝጸግበሉ ዝቐስነሉ እንተኾይኑ ኣሰይ፣ ግን ህዝባ ዘየጽገበት ውድብ ካብ ብዕራይ ጸባ እዩ እምበር እንድሕር ደኣ ኣጽጊባሲ ይድግፎ እየ እዩ። ስለዚ ብዙሓት ናተይ ናይዚ ቻነል እዚ ሰማዕቲ ዝህብዎ ዘለዉ ርእይቶ ተመሳሳሊ እዩ። ንስኻትኩም እውን ተመሳሳሊ ርእይቶ ተኾይኑ ጽቡቕ፣ ተዘይኮይኑ እውን ካልእ ዓይነት ርእይቶ ኣብቲ ናይቲ ናይ ቻነል ቦታ ኣቲኹም ርእይቶ ክትህቡኒ ብኽብሪ እየ ዝዕድም ማለት እዩ። ምኽንያቱ ብዙሓት ዕላላት ሒዘልኩም መፂአ ዘለኹ። ንቐጽል። Welcome to Shidden Reacts One. እቲ ቀዳማይ ኣባት ነብሲ ናይ ዳህላክ። ኣባት ነብሲ ኣለኒ። ኣባት ነብሰይ ተመስገን ፈጣሪ ኣብ ኤርትራ እዩ ደሎ፣ ኢንተርነት ከዓ ኣይብሉን። ክኸይ ከለኹ ጻድቃን እዩ ድመስሎ። ኣባት ነብሰይ ኣብ ኤርትራ እዩ ደሎ። ወይ ሳላ ሓፍቲ ኣባት ኣለኒ። ኣባት ሽኮር ሽኮር ሓሴ ዝኾነ ኣባት ነብሲ ኣለኒ። ሓጢኣት ደይብለ እየ ድመስሎ። ኣታ ክድውለሉ እባ። በስመ ኣብ። ደዊለሉ ዶ ይፈልጥ? ኣባት ነብሲ ኣብ ኤርትራ ክህሉ ይኽእል እዩ ምሽ? ኖ፣ ኣብ ኤርትራ ክህሉ ይኽእል እዩ ኣባት ነብስኻ። ኣብ ዓዲ እንግሊዝ ክህልወኒ ኣለዎ? ዲቁ፣ ንዲቁ ክሕዞ እየ። ዲቁ ደኣ ገሃነም እሳት ሒዝና ንክልቴና ደቕደቕ ክብል። የመጨረሻ ዝገርመኒ። ንገሃነም እሳት ሒዝና ንክልታና ደቕደቕ ክብል ኢላ። እሺ፣ ዲቁ ርእይቶ ኣለካ? ነገር እንተሃልዩ ፕሮቴስታንት እንድዮም። ሓንቲ መዓልቲ መጽሓፍ ቅዱስ ምስ ተምሃሩ ኣብ ኤርትራ ዘሎ ህዝቢ ኩሉ ደንቆሮ ይብሎም። ሕጂ ኣነ ሃይማኖት ተማሂረ በቃ ኣደንግጽ እየ ዘብሎም ማለት እዩ። ኣይገርመኩም? ንምንታይ መስለኩም? ኣሚዛራት ዝበሃል መንፈስ ረቂቕ እዩ። ኣብኦም ምስ ኣተወ ንሶም ጥራይ ፈሊጦም ኢየሱስ ጌታ እዩ ዝብል ስለ ዝሓዙ፣ እቲ ኤርትራ ዘሎ ግን ንእምኒ ዝሰግድ ፍግም ዝብል ደንቆሮ፣ ንገዳም ከይዱ ማይ ተገጭቡ ከምዚ ዝብል ደንቆሮ፣ ከምኡ እዩ ተሓሳስቦም ማለት። ኣይገርመኩም? ቆፎስ ብማይ ዓብያ ማይ ትጸልእ ይበሃል። ኣይገርመኩምን? እዚኦም ከዓ ወልደ ማርያም፣ ዓንደ ማርያም ተባሂሎም ዓብዮም ምስ ማርያም ዝጸልኡ ኣለኹም። ይገርም፣ ይገርም፣ ይገርም። ኣይ። ኣይ፣ ብጣዕሚ ደስ በሃሊ ርእይቶ እዩ። ሃገረይ፣ ሃይማኖተይ፣ ኤርትራ እያ ኩሉ ነገረይ ይብለና ኣሎ ወዲ ጣባ ማለት እዩ። ሕጂ ከዓ ከምኡ እዩ። ሓደ ሓደ ሰባት ኣለዉ ብዓዲ ምሒሎም ተገዚቶም ገለ ገለ ዝእሰሩ ማለት እዩ። እንታይ ከም ምዃነ ይፍለጥን ይላፋለፍ ኣሎ። እስኪ ቀጸልና ናብቲ ቀጺሉ ዘሎ ቪድዮ። ኣነ ዓዲ ይብለይ፣ ኣውራጃ ይብለይ፣ ወረዳ ይብለይ፣ ዓሌት ይብለይ፣ ሃገረይ ኤርትራ፣ ሃይማኖተይ ኤርትራ፣ ተወሊደ ዝዓበኹሉ ጣባ ኣባ ትግራዋይ ኣብኡ ነይሩ፣ ኣምሓራይ ኣብኡ ነይሩ፣ ዓረብ ነይሩ፣ ኩልና ኣብኡ ነይሩ። ኣነ ብከምዚ ተሃኒፀ ዝዓበኹ ሰብ እየ። ኣብ ኣውራጃ ከእትው እንደልዩ ሃይማኖት ኣይኮንኩን። ኣነ ቤተክርስትያን ከይደ ከማን ኣይፈልጥን። ዳሕራይ ስዋ ተረዲእን፣ ዳሕር ስዋ ፈሊጥና ኢልዎ። ኧረ ግደፍ እንዶ፣ ዳሕር ስዋ ፈሊጥና ብኣግባቡ ተረዲእና። ኣይ ንዑ እንዲ ደኣ ከነው ኣቢሉ ሒዙካ ዘሎ ወድነይ። መወዳእትኡ ክትዛረብ ከለኻ ብጣዕሚ ተጸግመና ዘለኻ። ቤተክርስትያን ከይደ ኣይፈልጥን፣ ክንዲ ትስተር ትግተር ኢሎም ዓበይቲ። ኣታታይ መዓት እግዚኣብሔር እስኪ በል ቀጸልና። ቅልውላው ዘለዎም ማለት እዩ። እሺ። ስለዚ ኣዱ እየ መፅያ ስታሊን ጋሻኻ ኣዱ ናበይ ጠፊኣ ነይራ? ኣነስ ነዊሕ እዋን እየ ዘይረኸብኳ፣ ግን ብጣዕሚ እያ ገሪማትኒ። እንታይ ከም ዝኾነት ኣይፈለጥኩን ነይረ። ዌልካም ኣዱ ብሌናዊት። ተቐበል ብሓንሳእ ስቱድዮ ጌርኩም ምስ ማዕበል ከዓ ክትሰርሑ ቀጻሊ ግዜ ትግራይ ሃገር ክሳብ ትኸውን ምስ ስታሊን ሓደ ሳተላይት ጌሮም ክሰርሑ ተስፋ ንገብር። ብገዛእ ኢዱ ገመድ መሕነቒት ኣብ ክሳዱ እትዋ ማዕበል ምስ ህዝቢ ኤርትራ ተሃላሊኽካ ትወፅእ ተኮይንካ ንህለ ሜድያ ንህለ ፈረስ ምስ ሻዕብያ ተወዳዲርካ ምስ ሻዕብያ ቆፎ ሻዕብያ ተንኪፍካ እንድሕራ ተንፊስካ ድሕደር ኮይኑ ማዕበል ሻሽ ግበረልካ፣ መንገድኻ ፃዕዳ ግበረልካ። ምስ ስታሊን ሓቢርኩም ትግራይ ሃገር ክሳብ ትኸውን ክትሰርሑ ከዓ ብዙሕ ተስፋ ኣለና። ኣነ ካብ ማዕበል ግን ሰልጠነ ይዓቢ። በቃ ኣነ ፖለቲካ ገዲፈ እንዴ ካብ ማዕበል ሰልጠነ ይዓቢ። ሕጂ ማዕበል ነዚ በሊዕካ ዘለኻ ሚልዮናት ገንዘብ ኣብ ሳሕል ኣብዚ መሬት ትግረ ኣብዚ ኣፃምእ ከይደ ቤት ትምህርቲ ክሰርሓልኩም ኢሉ 2 ሚልዮን ዶላር እክብ ኣቢሉ ከብዱ እትይዎ። ሕጂ መንግስቲ ኤርትራ ከዓ መርፍእ ዝሰረቐን መድፍዕ ዝሰረቐን ሓደ ኢሉ ጸብጻብ ገብርብሎ ኣሎ መንግስቲ ኤርትራ። ወዲ ኣፈወርቂ ጻዕዳ። ተመቻትኒ እዛ መርፍእ ዝሰረቐን መድፍዕ ዝሰረቐን ሓደ እዩ ትብል። ተገርም፣ ተገርም፣ ሞኒካ እንዲኻ፣ ተገርም። ሞኒካ ከዓ እንደ ሰሚዐ። ወዳኢ ተለሙዓንቲ ሓደሽቲ ሓደሽቲ ሰባት እዮም። ማማ ጉዐይ ደበኽ ኢለን። ዌልካም፣ ዌልካም ማማ ጉዐይ፣ እንኳዕ ብደሓን መጻኽን። እሺ። ሳትላይት ገይሩ ሲ ንመንግስቲ ኤርትራ ክጉልብጦ ሓቃ እንድያ እሞ። ኣብዚኣ ሕጂ ድግፋ እያ ንሞኒካ። ህዝቢ ኤርትራ ሲ፣ ህዝቢ ኤርትራ እቲ ሕሰም ኣለዎ፣ እቲ እስር ቤት ኣለዎ፣ እቲ ውላዳ ኣብ ላምባድሳ ተጓሒፉ ወደ ይምጻለይ ይብርትን ህዝቢ ኤርትራ፣ ንመንግስቲ ኤርትራ። ሳትላይት ብሕጂ ሳትላይት ኣውፅኦምስ ንእስያስ ክጉምጥልዎ። ሳትላይት ኣለሃና እንደ ናይ ኣሰና፣ ናይ ኣሰና ሳትላይት ኣብ ኤርትራ ርአ እዩ። እዞም ሓሰውቲ ኣይትረአን እያ ዝብሉ ዋላ ደገፍቲ ይረአ እዩ። ኣነ እኮ ደወል እየ ንኤርትራ። ማማ ጉዐይ ማለት ይረአ እዩ ኢለን። ሓሰውቲ፣ ሓሰውቲ፣ ሓሰውቲ። ሓቂ ኸዲ ኸዲ ይረአ እዩ። ወይለይ ማማ ጉዐይ። ኣታ ንሕና በቃ ስኢልና ከይድና ዶኳዕኳዕ ኢልና በቃ ኣሪግና ገለ ንሰን በቃ ሲለን ንእሽተለይ ኮይነን መፅየን። ሰብ ከምኡ እዩ ማሕበራዊ ሚድያ ኣይ ማስቃኺ። ዩትዩብ ዛረኽስቲ። በዓል ዩትዩብ ቲክቶክ ለካ እዮም ከምኡ ዝገብርዎ ዘለዉ ንሰብ ማለት እዩ። ወደይ። ወይ ኣነ፣ ወይ ኣነ፣ ወይ ኣነ። ማማ ጉዐይ በቃ ተሓዲሳ መፅያ፣ ተሓዲሰን። እስኪ ሓወን ማዕበል ክፍላይ ፋይናሊ ምስጢር ኣውፅኡ። ኣቦ ማዕበል ኣብ ኤሪ ቲቪ መንግስቲ ንኣቦይ ይቕሬታ። እሺ፣ ኣቤት ፍቕሪ፣ እስኪ፣ እስኪ። በልትያ፣ ሰልጠነ ካብ መራሕ ሃገር እዩ። ብደንብና ፍትሑ እውን ተቢሉ፣ ኣይኣቱን ኢሉ ተባሂሉ። ሰልጠነ ከዓ ንመራሒ እዩ። ንሰልጠነ ደይፈልጥ ባዕለ ደይፈልጥ። ንዓ ሰልጠኒ ነው። ሰልጠኒኖ ካብዚ ላይ። ሰልጠነ እንታይ? ኣታ ወዲ፣ ከምዛ ናይ ወዲ ዘረ ገይሩ ዘቀባጥረለይ ካባና ኣብዚ ደንበ ፍትሒ ረኣኹን እያ። ንስኻትኩም ሰልጠነ ኢልኩም ትጽውዑኒ። ወዲ ዘረ ሰልጠኒኖ ኣለዋ እዩ። ሰልጠኒኖ። Cares? We don't care. This guy already crossed the red line. ተቃዋማይ ኢሉ openly ወፂኡ ኣሎ, right? He's worse than ሕጂ for now, right now, especially ኣብ ዘለናሉ መድረክ ተፈታሒ show is nobody. ናይ ተፈታሒ show እንዳበላ ንሕና ክንዛረበሉ we know who he is. ፈሊጥናዮ ኣለና። ኣለና ዋልታ ሃገር ሕጂ ፈሊጥናዮ ኣለና። መን ምኳኑ ባዕሉ ነጊሩና ኣሎ። So we should trust him. ተቃዋማየ ኣንጻር መንግስቲ፣ ኣንጻር ህዝቢ ዝኸይድ እንዳበለ እዩ። So ተቃወምቲ ከም ድላዮም ይግበርዎ፣ ናቶም ስለ ዝኾነ ማለት እዩ። ናይ ብልጽግና ከም ድላዮም ይገብርዎ፣ ናቶም ስለ ዝኾነ። ንሕና ግን እንታይ ክንገብር ኣለና? ናቱ ክሊፕ እንዳቆረጽና፣ ሼር እንዳገበርና፣ ኣናላይዝ እንዳገበርና እንታይ እዩ ዝብል ደው ክብል ኣለዎ። In my opinion፣ ሃገራዊ ዝኾነ ሰብ we need to focus ኣብ ስራሕና ማለት እዩ። ስራሕና ጸላኢ ኣለና። ናይዚኣ ኸዓ ማለት እዩ ኮይኑዋ ገና ሓዳሽ እያ። እንዳቆራረጽና፣ እንዳቆረጽና፣ ሼር እንዳበልና እንታይ ይብል ኣሎ ኢልና ብVPN ብግዛዕ VPN ገለገለ ክንልእኾ ኢና። በቃ እዚኣ ሓዳሽ እያ። ትኩስቲ ሓይሊ ማለት እዩ። ትኩስቲ ፍለጥኒ፣ ፍለጥኒ። ሰይ ጭግራፍ። ተመችኽና ኣለኸ ማለት እዩ። ማዕበል ኢለ ኢኻ ማዕበል፣ ማዕበል በቃ ኩላህና ማለት እዩ። ኩላህና ሒዝካና በቃ ስኢካ ሰብኣይ፣ ሰብኣይ ኣኹሪዕኻኒ። ወዲ ዓድኻ ስለ ኧረ፣ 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 ኧረ ማዕበል፣ እሺ። ኣታ ከመይ ዓይነት ናይ ጎርሒ ዝኾነ ዘመን እዩ? እስከ በል ቀጸልናዮ። ሕጂ እዞም ኩሎም ተጋሩ ደቂ ዓድና እንኳዕ ደሕና መጻኻ ወዲ ዓድና ይብሉኻ ኣለዉ። መሬት ለተደሊኻ ንበካ ኢና፣ ተደሊኻ ኣብ ሓውዜን፣ ተደሊኻ ተንቤን፣ ኣበይ ኢኻ እማ ትደሊ? ኣብ ራያ ዲኻ ትደሊ? ኣብ 70 እንደርታ ይብሉኻ ኣለዉ። ገንዘብ ኣለካ ናይ ዩቱብ ገዛ ስራሕ። ደሓን ሕጂ ይሕንጭጨላ እዩ ዘሎ እዚ ከዓ ማለት እዩ። እዚ ገጽ ድድዕ ድድዕ ዝኾነ ገጹ እንታይ እዩ ዝብለና ዘሎ? ኣበይ ኢኻ እማ ትደሊ? እታማ ደሓን ይሕንጭጨላ እዩ ዘሎ። ረእይዎ። ንሱ ንባዕሉ ማለት እዩ ወፂኡ እኮ እዩ ተባሂሉ። ኣብዚ እኮ እዩ ነይሩ። ትማሊ ትማሊ ምሳና ነይሩ። ኣብዚ እዩ ነይሩ። ኣብ ትግራይ እዩ ነይሩ። ሕጂ ከዓ ተሓቢኡ ሃዳሚ እዩ። ኣብኡ ኮይዱ እዩ ዝሃድም ማለት እዩ። ፈሊጡ እዩ ዝሕሱ ዘሎ። ክንዎ ኢና ሕጂ መሕፀቢ ወርቂ ገለ ገለ ማዕበል። ኣብ ዓድና መፂኻ እስኪ ኢንቨስት ግበር 2 ሚልዮን ዶላር ኣታ ግደፍ እባ። ጫሊቆና ኣለ ንሕና ኢንቨስት ትገብር ፅቡቕ ነይሩ እስኪ። ኣብ ዓድዋ እኳ ቦታ የብልካ። ምክንያቱ ዓድዋ ናይ ምሁራት እዩ። ኣብ ዓድዋ ተወሓደ 12 ክፍሊ ክትውዳእ ኣለካ። ንስኻ ራብዓይ ክፍሊ ኢኻ። ኣብ ዓድዋ ራብዓይ ክፍሊ እንድሕር ኮይንካ ካብቲ ዓዲ ትባረር ኢኻ። ወንጀል እዩ። ስለዚ ኣብኡ ከይትሓስቦ። ኣብ ካልእ ክንሰደካ ኢና፣ ሽግር የለን። ወላ በቲ ሕሞራ ክንሰደካ ኢና። ወልቃይት ጸገዴ። ኣታ ወዛ ገጻ ዳጉራ ኣታ ኢና ንገብሮ ሎማዓንቲ። ሕሞራ መን እዩ ናይ ዘይምሁራት ኢልካ? እምቧ፣ ኣታ እዮም እዞም ኣንበጣ ዝኾኑ እንታይ እዩ ዝበሃላት እምበር ዘኒቦምና ለምቅነ። ዎ፣ ሕማቅ ከዛርቡና፣ ከጻርፉና እኮ እዮም። ከዛርቡና እዮም ዳልዮም፣ ከዛርቡና። ወኻዕ ትብል ነይራ ናይ ዘርእሰናይ። እሺ፣ እሺ፣ እሺ። ንስኻ ንጽምዶ ስለ ተቃወምካ ዝቃወም እዚ ርጉም እዩ። ዓይኑ ዋላ ይፍለጥ እዩ። ከምዚ ከምዚ እናበለ ይዛረብ። ክንደይ ግዜ ይንቀሳቐስ? እንታይ ይሰርሕ ኣሎ? እቶም ገሊኹም ኖ፣ ኖ፣ ተኣሲሩ ኢሎምስ ንፕሮብሌም ኣቕሪቦሞ ትብሉ ዘለኹም፣ እዛ ትዛረብዋ ዘለኹም ጽባሕ ንግሆ ዋጋ ትኸፍሉላ ኢኹም። ምፍራሕ ኣይኮንኩን፣ ነግረኩም እየ ዘለኹ። ዋጋ ትኸፍሉላ ኢኹም። ኩልኹም ዋጋ ትኸፍሉላ ኢኹም። እቲ ካልእ ግን ኣብኣ እንታይ እዩ ዝብል? ንሕና ናብ ትግራይ ዝኸደ እምበር ካብ ትግራይ ዝመፀ የብልናን። ዓሌትና ሕፁብ። ኣብቲ ሸውዓተ ወለዶ ከይዶም ወይ ከዓ ነባሓጎይስ ኣባሓጎኡ ንዕኡ ሓብቱስ ኣብኡ ተቐቢራ ዝበሎም መሳኪን ነታ በታ ኣብኡ ስለ ዝተቐበረት ናህና ቤተሰብ ንዓኣስ ኣትሊስት ከም ኣሕዋት ኢና ገይሮም እዮም ቀሪቦም እምበር ዓሌት ትግራይ ዝበሃል ንሕና የብልና። ቅበፁ። ማዕበል በቃ ሕጂ ማዕበል ጊሐ እውን ንባዕሉ ማለት እዩ። ኣነ ብስሩ ሸውዓተ ትውልዲ ዝበሃል ኣነ ኣብ ትግራይ የብለይን ክወፁ ኢሉ ማለት እዩ። ወዲ እንግዳ፣ እንዳ እንግዳ ተባሂልካ ወዲ እንግዳ፣ ወዲ ዓድና ኢኻ ማለት እዩ። ሕጂ ወዲ ዓድና ኢኻ ክብለካ ከለኹ ቀረባ ሓው ኢኻ ብስሩ እውን፣ ቀረባ ሓው ዘመድ ኢኻ ትኸውን ዘለኻ። ሕጂ ኣነ ንዑ ኢለ እየ ዝድግፈካ ዘለኹ፣ ክገርመካ። እሺ፣ በቃ ንዑ ኢና ክንድግፈካ። ብዝኾነ ኣበይ ኣትዩ እዚ ኩሉ ዕዳ? ኣበይ ኣትዩ እዚ ኩሉ ዕዳ? እስኪ እሺ። ኤርትራ ከባቢ 4 ቢልዮን ዕዳ ኣለዋ ማለት እዩ። ምክንያቱ እቲ ዕዳ ናታ፣ እቲ ኢኮኖሚ ናታ ልዕሊ ኢኮኖሚ ናታ ዕዳ ዘለዋ ሃገር እዩ። እዚ እቶም ማትስ ዘይትኽእሉ ቀስ ኢልኩም ማትስ ክትገብሩ ኣለኩም። ምክንያቱ I wish I could explain you more clearly ካብዚ ንላዕሊ። ስለዚ ኣብዚኣ ክንረዳዳእ ክንክእል ኣለና። ናይ ብቐዳማይ ዘምፀኻዮ ዳ 176 ዶ ትብል ኣይነበርካን ክትብሉ ኢኹም። እወ፣ እሱ ግን ናይ 21 እዩ። ከምዛ ትሪእዎ ዘለኹም ኣብ 21፣ 2021 176% ናይ ኢኮኖሚ ናታ ነይርዋ ዕዳ። ሕጂ ግን ኣብ 23 ጎዲሉ ኣሎ። ካብ 173% ናይ ቁጠባ ዝነበረ ናብ 146% ጎዲሉ ኣሎ። ስለዚ ዕዳ ናታ ጎዲሉ። ስቲል ግን ኤርትራ ገለ ካብተን ዝዓበየ ዕዳ ዘለዋ ሃገራት እያ። ጽቡቕ እዩ፣ ዝገርም እዩ። ጽቡቕ እዩ እኳ ይበሃልን ዝገርም እዩ ዝበሃል እምበር፣ ካብ 76 ናብ 46 30% ወሪዳ ኣላ እቲ ዕዳ ማለት እዩ። ስለዚ ንእሽትለይ ክቡር ፕሬዚደንቲ ንእሽትለይ ወርቂ ሽጥ ሽጥ ኣቢሎም ማለት እዩ፣ ከፊሎም ኣለዉ። ኣረ ከምኡ ጌርኩም ከፊልኩም ወድእዎ በሎም፣ ምስ ዕድኡ ከይንጻመድ። ዕዳ ተለድና ክንጻመድ። ኣረ ግደፍ። እሺ። ደገፍቲ ህግደፍ ነቲ ሓቂ ፈሊጦም ካብ ስርዓት ህግደፍ ክእለዩ ስለ ዝመርጽ ማለት እዩ። ስለዚ እዚ እንዳበልኩ ሓፈሻዊ ኩነታት ክርኢ ከለኹ እቲ ቀንዲ መበገሲ ነጥቢ እንታይ እዩ? ኣወልን ጽምዶን ዕምሮም ሓጺር። ጽምዶ ምስ ፈሸለት ኣወል ዝበሃል ኣይክንርእየና። ዓው ኢሉ ዝዛረብ ሰብ ኣይክንሰምዐና። ክነዕርፍ ኢና። ምናልባሽ ስጋብ መተካእታ ናይ ኣወል ዝመጽእ ግን ርግጸኛ እየ። 100% ኮይነ ብርግጽ ዝዛረቦ ነገር እንድሕር ሃልዩ ኮይኑ ኣወል ርሑቕ ኣይኮነን። ጽምዶ ትብሉ መራሕቲ ትግራይ ኣደብ ግበሩ እዩ። እሺ። ጽምዶ ሕደግዎ ኢና ንብል ብሓቂ። ግልፂ ንዘራረብ፣ ደይንተኣማመነሉ ፅምዶ ሕደጉ ንብል ማለት እዩ። ግልፂ ማለት ብቐደመ እኮ ተስፉ ተብሉ መስልኩም። ብልፅግና ናብ ብልፅግና ተፀጊዖም ግዛዕ ዛዕብሎም እዞም ተጋደልትማ። ዋይ፣ ኣነ እካ ሻዕብያ ብልፅግና ይሐሸኒ፣ ደሞዝ እኳ ክበኒ ብልዎ፣ ደሞዝ እኳ ክበኒ። እዋ፣ ወቅዖምሎ ማለት እዩ። ፅምዶ ዝበሃል ክፀምዱና ዶ? ኣነ ብሓቂ ብጣዕሚ ከለስሙ እኮ ምሕማቑ፣ ከለስሙ ፅምዶ ብልካ ምፍጣር ከለስሙ ሕማቑ። ኣና እቶም ምዃኖም ኣና ተወሰኑ ዕቡዳት ከይኮኑ ጥርጥር ኣለኹ ዳ። ኣና ፍቅም ነገርኩ፣ ህወሓትኩ ምስ ሻዕብያ ክንተዓረብሎም እዚ ኩሉ ህዝቢ ኣጥፍኡ፣ እዚ ኩሉ መንእሰይ፣ እዚ ኩሉ ሰበይቲ ካልእ ካልእ ገብሩ። ሕዚ ዳ ዝምምላሱ ብጣዕሚ ድገርም። እወ፣ ህዝቢ ወረዳ 20 ዓዲ ወጀራት እዮም ዝዛረቡ ዘለዉ፣ ኣኼባ እዩ ማለት እዩ። እዞም ወለዲ ሕጂ ናይ ብሓቂ ፅምዶ እንታይ እዩ ብዛዕባ ዝግበር ዘሎ ፅምዶ ፈሊጦም እዮም፣ ኢንፎርምድ ኮይኖም መን ይፃመድ ዘሎ ገለገለ ኢልኩም ከይትግምቱ። ኣብ ክልቲኡ ገፃት ካድረ እዩ ከምኡ ዝዛረብ ዘሎ ማለት እዩ። እዞም ወላዲ ዝዛረብዎ ዘለዉ ሕጂ እቲ ካድረ ማይክሮፎን ኮይኑ ሒዞም ተዝርእይዎ ሰብ ከምዚ ጌርካ ሒዝካ ከም ማይክ ከምቲ ሕጂ ቀሚጥዮ ዘለኹ ሰብ ተዝኸውን ነይሩ እቲ ካድረ እዩ ክኸውን ነይሩ ማለት እዩ። በቃ ንሱ እዩ ይዛረብ ኣሎ። ከምኡ እዮም ኣብ ዓድና ከምኡ ዓይነት ተንደንሲ ኣሎ እዩ። ምናልባት እዚ መዓዝ እዩ ከብቅዕ? መዓዝ እዩ ንእሽትለይ ንዝተረድኦም ወለድና ዓበይቲ ንዓና መኺሮም ዝኾነ ነገር ከዓ ክሰምዑና ዝኽእሉ ንእሽለይ ናይቲ ዘመናውነት ናይ ትምህርቲ እውን ነገር ተረዲእዎም ሲ ክልቲኦ ዋሂዶም ክኽእሉ ንዝደልዩ ኣካላት ብዝተወሰነት ዝኾነት 200 300 ኣበል ህበ ቢልካ ፕሮግራም ጌርካ ከም ኮምፒውተር ምልኣኽ ክተርፍ እሞ ካብ ባዕሎም ሓሳቦም ምጭም ክዛረቡ እሱ ፈጣሪ እዩ ዝፈልጥ ሽዑ ግዜ ማለት እዩ። ናይ ሎማዓንቲ ቪድዮ ግን ነዚኣ ትመስል ነይራ። ክሳብ መወዳእታ መደብ ተኸታቲልኩማ ኣብ መወዳእታ እውን ሃናፂ ዘበለ ርእይቶ ስለ ትህቡ ማለት እዩ ብጣዕሚ እየ ዘመስግን። ልዋም ቅነ ክኾነልኩም እየ ዝምነ። ዳሕና ቀኒዮታ። ቻው። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።